ኣብ መበል ሓሙሸይቲ ሻድሸይቲ ፓርቲ ከለና እያ። ማዕበል ደውለለይ። ኣበይ ኣለኻ ብለኒ ከተማ። እሞ ዝኾነት ንእሸይ ቁርያ ኣላ እሞ ገዛ ምጻእ ብለኒ። ያ። ሓራይ ገለ ኢለ ዳጉዮ ይኸይድ። ሕጂ ኣብቲ ኣፍ ደገ ቀበለኒ ገለ ማለት፣ ሕጂ ኣብቲ ገዛ ዓበይቲ፣ መዓት ዓበይቲ እዮም። መንእሰያት ውሑዳት እዮም ነይሮም። ከምዚ ናይ ማሕበር ገለ እዮም። ይኣቱ። ሕጂ እትው ክብል 50 ኮና ኣንስቲ ብሓንሳብ ተሲአን፣ "ውጻእ! ውጻእ!" ሕተቶ፣ ባዕሉ ለምስክር። ካብኡ ዝሃደምኩ ጽርግያ በጺሐ ኣርኪቡ ይመሊስና ሓዉ ነው። ከምዚኣ ሰንቢደ ይፈልጥ። በቃ ሓሰት እንዲኻ ካብ ዝዕዳ። ኣብ ናይ ሰብ ሓዳር እንዳኣተኻ ደኣ ናይ ሰብ ሓዳር ባዕ ክትብል? እንዳፈርሓ። ከጠምቖ ድመጸኻ የባእሶም ፈሪሖም። ማዕበል ጀሚሩ። ሓንቲ ክንደይ ጌራ ኣብ ኮመንት ሪኢኹማ ዲኹም? ወዲ ኸረን፣ ክንደይ ክትሓምቕ ኢኻ እታ፣ ነታ ምሳኻ ዘላ ደይትሕዛ ግዳ። ባ። ንዓይ ከምዚ ሓደ መዓልቲ ዘጋጠመኒ፣ ካብ ገዛስ ንስራሕ፣ ከምዚ ናይ ስራሕ ቆጸራ ነይሩኒ። ደንጉየ ገለ እየ ነይረ። ከባቢ 10 ደቂቕ ገለ ደንጉየ ነይረ። ከተማ መጽእ። ከተማ መጽእ ምስ በልኩ፣ ባስ ከኣ 10 ደቂቕ ተሪፍዋ ጸኒሑኒ። እምቧእ፣ 10፣ 20 ደቂቕ ደንጉየ ኣለኹ፣ ገለ መለ ኢለ ማራ ይጨነቕ። ምጽእ ኢላ ባስ፣ ክንዛ ገዛ ዝኾንሲ ትፈልጠኒ ዶ ገለ ብለኒ። ነይ ይቕሬታ ኣይፈልጠካን እየ ገለ ብሎ ማለት እዩ። ንስኻ ኣይትፈልጠኒ፣ ንኻ ነገር ፈልጠካ እያ ገለ ብለኒ። ኦኬ፣ እንታይ ነይሩ? ባስ መጺኣትኒ። ሕጂ ናይ ስራሕ ቆጸራ እያ። ባስ መጺኣትኒ፣ ይቕሬታ ገለ ገለ ብሎ። ንስኻ ንደናይ ትረጥፋ ኢኻ፣ ኣነ ኸኣ ንዓኻ። ኣይ፣ ማለት እኮ ይተጊሙ። ኣታ ባስ ትሓልፈና፣ ትሕለፈካ፣ ብኽሳደይ ሒዙኒ፣ ኮሞ ኺድ ገለ ኢለ፣ በቃ፣ ታሪኻ ኸይደ። ሓንቲ ዕላል ከዕልለኩም። ግን ጥራይ ኢኹም ትብሉኒ፣ ሓራይ? ኦኬ። ሓንቲ እያ ካብ ደገ ከምዚ ከማና ማለት እዩ። ባጽዕ ሪኣታ ኣይትፈልጥን እያ። ክሪኣ ገለ ገለ ኢላ ርብሽ ኣቢላቶም እኳ። ንዕና በል እዛ ዓመት እዚኣ እንከይድና ገለ ኢሎም ሒዝዋ ከይዱ። ሒዝዋ ከይዱ ገለ መለ። ኣብ ኣስመራ ምስ ኣተዉ ባጽዕ ባጽዕ ኢላ ሓደ ወዲ ሓትንኣ ነይሩ ሒዝዋ ንባጽዕ ጉዕዞ ጅምሩ። ይኸዱ ኸዱ ገለ መለ ኣብ ከባቢ ሸግርኒ ገለ ምስ በጽሑስ የዕሪፎም። የስ፣ ባጽዕ ድዩ ገለ? ስቕ በሊ። ጌና ኢና ገለ ገለ ኢልዋ። ሕራይ ገለ ኢሎም ይኸዱ ገለ መለ ገለ ከባቢ ጊንዳዕ ገለ ምስ በጽሑ ገለ ዘይቲ ቡን ገለ ክበልዑ ኢሎም። ኦ፣ ፋይናሊ ኣጋሪት ባጽዕ ገለ ገለ ትብል። ኣንቲ ስቕ በሊ። ፊል ቢሮ ሃለውሎ ትብል። በጺሕና ምስ በልና ክንነግረኪ ኢና ገለ ገለ ኢሎም። ኮይስ ገለ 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 ኢላ ይኸዱ ማለት እዩ። ዳኸዱ ትፈልጧ ዲኹም እዛ ዕላል? ደይንፈልጣ። እሞ ስቕ ኢልኩም ብልዑ። ደይንፈልጣ ንጠቅሳ። ያ ጀምዓ፣ ካልኣይቲ ሕክያ ክውስኸኩም እየ። ሓደ ግዜ ምስ ዮናስ መኪና ጌርና ንኸይድ ነይርና። ሕጂ ልክዕ እታ መኪና ጌርና ንኸደላ ዝነበርና፣ ደናይትን ወዲ ከረን ዝተባእሱላ መዓልቲ እያ። ተጋራጭወን ኣብታ ክፋል። እንዳኸድና ትድውለለይ። እታ ሰብ ፈልጣ እየ። እዛ ፌስቡክ ማለት እዩ። ካልእ ግን ዋላ ሓንቲ ኣይፈልጣን እየ። ትበኪ። እቶም ክትበኪ ኢሉ እሰ ኢላ ትበኪ። ይዓጽዋ ማለት እዩ ሽዑ። እንታይ ኮይና ኢልና ኣይፈልጣን እየ፣ እሳ ክትበኪ ኣላ ኢለ። እንደገና ደዊላትለይ ትበኪ። ስምዓ ኢላት። ናይ እስሮምን ናይ ደናይትን ናይ ወዲ ከረንን ሮል ናተይ ሮል ኢላት፣ ናተይ ህይወት ኢላት። ኣብኡ ዘጋጥም ነገር፣ እዚ ሪያሊቲ እየ ዝብለኩም ዘለኹ። ኣብኡ ዘጋጥም ነገር ናይ ኣብ ህይወተይ ዘጋጥም እዩ። ስለዚ እንታይ ከም ዝገብርዋ ስጋዕ መወዳእታ ጽበ ኣለኹ። እሳ ምስ ተወደአት እየ ህይወተይ ክውስኖ ኢላት። ከምዚኣ ገይራ ዘዘረጠትኒ ጓል የላን። ድሕሪ ከማኽረኪ፣ ክሕግዘኪ፣ እንታይ፣ እዚ ጸገምኪ ንገርኒ ኢለ እያ። ዋላ ሓንቲ ዝሕገዝ የብለይ፣ ተሰሪሑ ኢላት። ጸገማ ንዓኻ ነጊራ ፋሕ ከተብሎ ጉዳይ። ንዓይ ከዓ ሓደ ኣጋጣሚ እዚ መሰንጀር እዩ። መሰንጀር ቴሌፎን ደወለኒ፣ ሕጂ ኣይፈልጣን እየ እታ መሰንጀር። ሄሎ በለ። መርሓባ በለ። ኣማን ዲኻ? ገለ ገለ ኢልና፣ እወ ኣማን እየ። እጂ ኣጋጣሚ ኣብታ ናይ ዝነበረት ናይ 12 እየ ፖስት ገለ መጠን ኣይነበርኩን ኣነ። ሾ ማለት እዩ። ኣይፈለጡን። መርሓባ፣ ኣማን ዲኻ? እወ ኣማን እየ። እሞ ንኻልእ ሰብ ከይትነግር፣ ንዓኻ ጥራሕ እየ ዝነግረካ። ኦኬ፣ ጸገም የለን። እንታይ ዲኻ ደሊኻኒ? ገለ ገለ። ኮኸብሲ ጠኒሳ ኣላ። ኮኸብሲ ጠኒሳ ኣላ፣ ንሰብ ግን ከይትነግር። እንታይ እዮም ገይሮም፣ ሳሚን ዓወትን ኣብዚ ስነ ጥበብ ምስ ኣተዉ ማለት እዩ። ስነ ጥበባውያን ኢና ገለ ኢሎም ይኸዱ። ቀዳመይቲ ክኣትዉ ከለዉ ኣብቲ ፌስታ መኪና ቀይሖም ኣብ ጽግዕ ኢሎም ተሳኢሎም ሰዲዶማ። እቲ ናይ ግሩፕ ገለ እያ። ሳሚ ኣቱ ተበጢሩ ጥግዕ ኢሉ ጭ። ይስሕብ ሓባ፣ ተበጥሪም ኢሉ ኣሎ። ሰብ መፂኡ ሰላም ክብሎ ይፅበ ኣሎ። ከምዚ ምሻሉ ካልኣይቲ ስሕብ፣ ሳልሰይቲ ስሕብ፣ ራብዓይቲ ምስ ሰሓበ ተሲኡ ንኩለን ሰላም። ባዕሉ ተላልዮ። ኣብ ናብራና ዘሎ። ክትረክባ ባዕርኪ። እዚኣ መዕቋርሲካ። ኣይከምን። ንባዕሉ ቤት ካብ ህዝቢ ዝረኽቡ እትረፍ ንሳቶም ሲ ኣነ ከማን ነቲ ካራክተር ኦን ኦን ዝብል ካራክተር ክሳብ ጸሎ እዮም ገይሮም ንህዝቢ ንዓይ። ምክንያቱ ኣብ ዝኸድካዮ ኣብ ዝሓለፍካዮ ጎደና ዋእታ ዝኻ መጺ ለቆማጽ ገለ ምሻሎ የፍርሓካ እዩ። ግን ምስ ግዜ ኣብቲ መጀመርታ ዝነበረ ቀዳማይ ካልኣይ ሳልሳይ ክፋል ኣብ ህዝቢ ተጸላእነት ነይሩ። ህዝቢ ዝበካ ኮሜንት ብጣዕሚ የፍርሓካ፣ ተስፋ ከቆርጸካ ገለ ፍትን። ግን ሓደ ነገር ተረዲእኒ ማለት እዩ። ህዝቢ ዝያዳ ንዓኻ ክጸርፈካ እንድሕር ጀሚሩ ነቲ ሒዝካዮ ዘለኻ ዘይኣወንታዊ ገጸ ባህርስ ለቢስካዮ ኣለኻ ማለት እዩ። ሶ ዳሓር ምስ ግዜ ግን እናለመዶ እናለመዶ መጺኡ፣ ኣብዚ ግዜ ብህዝቢ ጽቡቕ ተቐባልነት ኣለኒ ይብል ኣነ ማለት እዩ። ኣነ ኸ እንታይ ኣጋጢሙኒ መስለኩም? ሳሚ ሽጉጥ ሒዙ ገለ ክደልየኒ ከሎ ትዝክሮ እያ ምሽ? ኣደይ ደዊላትለይ እታ ወፅያ ከላስ ኣይረኣኽዋን። ኣነ ኣጋጣሚ ኣብ ስራሕ ኣብ ገለ ኣይረኣኽዋን ነይረ። ትድውለለይ ኣደይ ኣይተቐበልኳን። ኣቦይ ከዓ ከምኡ ፅሕፈለይ። ዋ፣ እንታይ ኮይኖም እዮም እዞም ገዛ ምሽ ከም ዝተረቢሸ እንታይ ኮይኖም ኣለዉ ገለ ኢለ ናይ ኣቦይ መሰንጀር ኣለኹም። ተጠንቀቕ እዛ ጓለይ ኮልቲ ሒዙ ክመፅእ ኣሎ ኢሉ ናቱ ዘረባ ከይወዳእኩ ከዓ ኣደይ ትድውለለይ። ኦኬ ሄሎ ማማ ገለ ብላ ኣለኹ። ዋ ኣነስ ናይ ብሓቂ ኮይኑ ተሰሚዕኒ። እንታይ እዩ? ኣነ ንባዕለይ ኣይፈለጥኩን። እንታይ እዩ ብላ ከምዚ ኢሉስ ኮልቲ ሒዙ ኣሎ እሞኒ ከይቀትለኪ በቃ ፈሪሐ ክራ ትብለኒ ማለት እዩ። ሓደ መዓልቲ ኸሲ ፕሮሜናራ እንዳልኩ ከምዚ ወክ ክገብር ነይረ ነው ጥቃ ገዛና። ሕጂ ኣረጊት ሰበይቲ ሓበሻ እያ ኸባኒ ይጎይ ነይረ ኣጋጣሚ ባስከር ክባይለ ሕዚ ስለ ወይ ጓለይ ወይ ጓለይ ወፀ ቆልዓ ውፀቶ ውፀቶ ጥራሕ ኣብዘይ መዓልቲ ክተውፅያ ክዘባይ ንዕስለ ማርያም ቀስ በል ኢለናኒ። ብትሻረብያ ከምዚ ገይረን ገና ሒዘናኒ። ማርያም ማርያም። ኣነ ኸዓ እንታይ ኣጋጢሙኒ መስለካ? ሓደ ቀዳም ድዩ ሰንበት እዩ ነይሩ፣ I don't know። ኣብ ገዛ እየ ነይረ። ቴሌፎን ይድወለኒ። ቴሌፎን ተረእኽዎ ዝፈልጦ ቁፅሪ እዩ ገለ። ሄሎ ብሎስ ሄሎ፣ ኣበይ ኣለኻ ብለኒ። ገዛ ኣለኹ። ከይትወፅእ ንኸትማ። ይህ እንታይ ተረኺቡ? ኣታ ወዲ ከይትወፅእ ብለካ ኣለኹ፣ ነብስኻ ደልያ ዲኻ ጥራይ? ይህ እንታይ እዩ እቲ ችግር ተበልኮስ? ኣይነግረካን ድሓን ሎሚ ከይትወፅእ ኢሉ። ሕራይ ኢለስ ራሰይ ኣይገበርኩን፣ ግን ወፂአ እምበር። ፅባሓይቱ እንታይ ደኣ ትማሊ ከምዝን ከምዝን ኢልካኒ ምስ በልኮ ምስ ተራኸብና፣ ኣታ ወዲ ኣብ ሓደ እንዳ ውራይ ከይደ ፉል እንዲ ገይርዋ ኣበይ ኣሎ እቲ እስሮም ኣብ መንጎ ሓዳር ደኣቱ እናበለ ክደልየካ ሙሉእ ምሸት ኣምሲ ምስ በለኒ ነዛ ከይልነካ። ግን ከቢድ እዩ ምሻሎ ሰብ ክረኽበካ ከሎ ገለ ብስምዒት ከዓ ስለ ዝርእይዎ ንሶም ከም ማዕረ ክንዱ ኣብ ውሽጦም ደኣቱ ይመስለካ ነርካ። ሓደ ገለ ክትገብር ከለኻ ኣታ ሌባ ትብለካ። ኣታ ገይረ ጥራይ ትብሎ ወይ ኣብቲ ኢኻ